سلامتنا تقبلوا فنونا بمكتال تركبوا زخركم تعزبتنا هم يتوعلوا لو محاموس عسران حد مقابيت فركة معالة فرنسا دالو هاقراون زيناتات حيزالكم قريبا زلخو أديب عبدي مكتالكم خبرنا عدمكو فلما أرسل زينا زخر مبل 36 عامت مدمساسنا دو إز بخبز بله دمكتة تنبيلو أبقاش باركان مردات على المعت الجرادين أبقبرن معباي أستمروا صاحبه أمنو زوا سرجغا بقعت مرتن مردات زكاية سعر تبابعوتي تركبوا الله تشاينا أستراليا زمدنا دفعنا حبار ربحات كسرحة قدم مينستر أستراليا توعيو أوروبا حبرت قبل علقة لقطاو مهرتي حرشة يوكرين كفيلا وقدب كتكبرن كرات كسل عميوسينو نيوكرين مدحان كايت زنحو فري أو حدا قاياتهم ذلو أمريكا حبيرا زردر زينان هزباو جنبار حرنة إيرترا خب 17 مقابيت 1988 زكايدو بركاو متكعتي مجزاتها وصل عدد مكحلو زنبرنا دو إز أو 48 ساعات كم تدمسس الذكريم زخر مبل 36 عمت ناي زقيا بخبز بلد مكاتة تنبيلو وكيل رينا من وزبا أفعبت عمر محمد ريس نزل أخذ صبصاب قرمسكل قرس جير كوربايو زخري مبل 36 عامت مدمساسنا دو إزن محرر كتما أفعبتن بعسرة شعة مقابيت أب كتما أفعبت بكبز بلد سنة سرعة تسنبيلو أتي أب كتما أفعبت استخايدة تسنبل بسلف السراويت هزبن تمهارون كمون نتي تاريخا وكيا بزن صبارات رحتات كمون بحلاون تقباون تحستو دميقو نيرو أبتي أما حداري زباسي من أوقع بحر ويزرو أسمرت أبرها صحافيز باو جنبار ني ديمقراسي فتحنا أبتي زوبا أتو رزنا أدوناي أززت سراويتن بشحد زقصر هزبن استساتفو تسنبل بسم كوميتي بعالات زقر بقال مدمساس نادو إز حقوق مجزاته وسرعة درق بمسبار برنا صنفة زرحاوي من بار بمتكاس عمت مسأ زقبر زخري نتيك إيان فتصمتن كبر بمهاب نتي تاريخ نابحدشت والرتاتن مس قاروز علمكم زقونا قليسو أما حضرنا الزبا أفعبت أتو أحمد محمد نور رجب بوغانو تسنبل لوم عمت أفليز بلد تاريخهم عرفي ذكر كمزل بمتكاس هزبي ارترا حدنتن رقعتن عقبو سلامن لولاونتن أوحسو أب كل عودتات بحيال نايم مخته ياتو عوت زمسكر اللقوان بمخانو فلينت كمزل وأنا سيرو أما حداريت زباسي من أوقع بحر ويزرو أسمرة أبرهادما قد مسالسان شدشتن عامت نستمزقبه تأمر عوت نذكر له زلنا أوان نلمعات نبقصلو زلناون كم زخونا بمحبار أبزون تأمر كم سرح صنع امنتها قليصا زباو جنبار حرنت إيرترا كب عساس شوعتك سب عساس شعت مقابيت شحن شعت 288 بزكايدو برك أو متكعتي نتي لعلا عسرا شح سراويت البزا يبلو زمناو أصوارن سوفيتاويان أما خرتن عاتي نبر نادو إز أوشتي 48 ساعات كم زدمسسو الذكريو حرصت بحفشال مع الجرادين دما بفلاي أقداسنت قبر تجنزيبهم قبوهم أم مخفال كختلوز أنو حقبابات المحياشن مرداتهم من معباين زحجز أستمروا تواهبهم أتأمنوا زباتات فورتو سوا عردت دقان تسنين زنتفو المعت جرادين حلفت أهدوتات كتوى المعتن حلفت حرشان سوها بأستمروا بموهاد محبر المعت أحملتن فراتاتن زباقاش باركان جنفراتا وشتها قرن سود بيوم حلف جنفر أتا وشتهاجرات وأماني الجويتهم أبزهابو مجلسي حرصت بحفشال معت الجرادين دما بفلاي أواج كتر سان كلتن زبار شحن جاعت 1994 أسفيروم زلو قديتان قباءاتن بقبو تجنزيبهم نقبر مريت نقداو حرشان تمساسلتن تفتاتن زملكتو أواجاتن حقاقاتن كتقورو تزويعهم مسارة أواج نفسه كيف زيقا هابستوافر المتفت زرهو بأتاو بسنة كفلتن كأواتاويتاتو قبر خفلن قديتا همزلو استغساتو أمانيل المعت جرادين زحتتو قبري أبوان بمخفال كاب زيت دلي عدا كقلاقلو أتحساسي بوم وانا دايركتر في الحرشة مريتنا أتو أبو بكر عثمان بوغونو قبري أبوان مخفال مرايا أخبروت لعلنا حقن سلطان حبر السب مخانو كل ما المعت جرادين ترقمون ربحو انت جنزيبهم قبوهم كفتزمو تلابيهم
ساتفت بوغنهم قبو غنزاب زي مهلاون واقع فرياتهم زوفرو مال زي ممتانون بزحات حرستوت قداي تدرار عدا كقبرو متنحب بمتكاس نال معت الجرادين محنقو زخونو حصرتات قولحتا خقبر اللهم أزخاخيرهم أمنو زوا سرجغا خموال هزانات كساب كالاي درجات سزرق 56 نبايت التمرتي بقعات تمرتن من رقات زكاية سعرات توابع وزي تركبو اللهم نتبصاب وكيليرينا يوناتان عبيو ياكوب قبرت نساي ኣብ ዞባ ማእከል ንዞባ ሰረጅቃ ብቕዓት ትምህርትን ምርጋጽ ዝካየድ ጻዕሪ ኣተባብዓ ውፅኢት ይርከቡ ከም ዘሎ ተገሊጹ ሓላፊ ትምህርቲ ኣብቲ ንዞባ መምህር ዶጎል ዕቑባ ስላሴ ንዝሓበረ ብቕዓት ትምህርቲ ንምድራዕ ንዝተኻየደ ንጥፈታት ኣመልኪቱ ምስ ኤሪና ኣብ ዘካየዶ ቃለ ምሕተት እዩ ኣብ ዓመት ትምህርቲ 2022-2023 ኣብ መባእታ 89 ሚእታዊ ዝነበረ መጠን ምሕላፍ ኣብ ዓመት ትምህርቲ 2023-2024 ናብ 92 ሚእታዊት ከም ዝበለ ዝሓበረ መምህር ዶጎል ኣብ ማእከላይ ደረጃ ከም ዝነበሮ 71 ሚእታዊት ከም ዝቐጸለ ኣብ ካልኣይ ደረጃ ድማ ካብ 78 ሚእታዊት ናብ ልዕሊ 81 ሚእታዊት ከም ዝዓበየ ገሊጹ ንቁጥር መምህራን ብዝምልከት ድማ ካብ 381 ናብ 481 ክብል ከሎ 60 ሚእታዊት ካብኣቶም ካብ ኮሌጃት ሃገርና ዝተመረቑ ከም ዝኾኑ ሓቢሩ ካብ መምህራን 62 ሚእታዊት ደቂ ኣንስትዮ ክኾና እንከለዋ ተሳታፍነት ደቂ ኣንስትዮ ድማ 48 ሚእታዊት በፂሑ ከም ዘሎ ዝገለጸ መምህር ዶጎል ክኖ ተሳታፍነት ተዋደርቲ ኮይነን ከም ዘለዋ ብምጥቃስ እዚ ውፅኢት ናይቲ ብቐጻሊ ዝካየድ ዘሎ ጎስጓሳትን ምድላል ስሉሳዊ ዝምድናን ከም ዝኾነ ሓቢሩ ኣብ ንዞባ ሰረጅቃ 27 ከምኡውን ስሩዕን መዋእለ ህፃናት 19 ናይ መባእታ 7 ናይ ማእከላይ ደረጃ 3 ድማ ናይ ካልኣይ ደረጃ ትካላት ትምህርቲ ኣብ ንጡፍ ኣገልግሎት ይርከባ ኣብ ዞባ ማእከል ኣባላት ህዝባዊ ሰራዊት ብርጌታት 1521 ምስ ኩባንያ ህንፃ ሰገንን ኣሃዱ ፅሬት ምሕዳር ዞባን ተዋሂዶም ትማልዕ 20 መጋቢት ኣብ ቀፅሪ ሃገራዊ ሞከስ ሆስፒታል ኦሮታ ሰፊሕ ወፈራ ፅሬት ኣካይዶም ኣብቲ ማእቶት ንወፋሮ ዓብ ደገፍ ዝገበራ 3 ዓበይቲ ናይ ጽዕነት መካይን 3 ሰፍሰፍቲ ቢዶነታትን ሓንቲ ጋሓጢትን ከም ተሳተፋ ሓላፊ ኣሃዱ ምውፋር ሃገራዊ ሞከስ ሆስፒታል ኦሮታ ኣቶ ሓድሽ ኣፈወርቂ ሓቢሮም ኣዘስቲ ናይተን ኣህዱታት ህዝባዊ ሰራዊት ብግድኦም ኣብቲ ማእቶት ተሳተፉ ኣባላት ህዝባዊ ሰራዊት ሚኒስትርታት ጥዕናን ትምህርትን ከምኡውን ኮሚሽን ባህልን ስፖርትን መንእሰያ ስፖርተኛታትን ከም ዝኾኑ ናድማዕዮ ከም ዝዓመሙን ገሊፆም እቲ ዝተሰላሰለ ወፈራ ፅሬት ኣካል ናይቲ ፅሬትን ፅፈትን ትካላት ጥዕና ብምርጋጽ ጥዕና ዜጋታት ምሓስ ዝካየድ ጻዕሪ ከም ዝኾነ ዝሓበሩ ሙያውያን ነቲ ዝተወስደ ተበግሶ ኣመስጊኖም ወፈራ ብግድኦም ዝተወደበን ዝሓየለን ኣገባብ ንምቕጻሉ ዘለዎም ድልውነት ኣረጋጊፆም ኣብ ከተማ ዓዲ ቀይሕ ንሰለስተ ዋርሕ ዝተፈላለዩ ሞያታት ሰልጠኑ 171 ተማሃሮን ሰራሕተኛታትን ብ14 መጋቢት ተመሪቖም እቲ ስልጠና ተንቀሳቓሲ ስእሊ ምጽጋንን ምግጣምን ሻምብቆታት ማይ ከምኡውን ማሕበራዊ ስነፍልጠት ዘጠቓለለ ምንባሩ ሓላፊ ሃማማት ኣብ ንኡ ዞባ ዓዲ ቀይሕ ኣቶ ኢብራሂም ባሮለ ሓቢሮም ማሕዳር እቲ ንኡ ዞባ ኣቶ ሃብታይ ተስፋ ዝገበ ወገኑ ንዕላማ ናይቲ ንቕሓትን ብቕዓትን መንእሰያትን ምብራኽ በብዋኑ ዝውደብ ስልጠናታት ብምጥቃስ ብስራሕ ከማዕብሉን ንካልኦት ብኣብነት ክጸልውን ኣተሓሳሲቦም بخلو وجن نم محدار كبابي معلوية سفيح معتوتاوي نتفتات معقاب ماين حمدن يسلاسل اللوم أزيب تصادفون نبرت عدتات معلوية تجرن انباج لاين تباريتن نفسمون سلسة معتاز عمم ذلو مدب بغندو أم مسرح قناتاو زالازة تكورة خمزخونن معلتاو سلسة 255 متر يسرح خمزلون حلافيت نقطة محدار كباب معلوية ويدرو أبابات سمرقليتام أوش تخلطه ورحلة الشحن كلتا 240 كلتا قلبات سب كم تساتف حبر محدار كباب معلوية أتو أدحانو محاقوس كسام إتاو كرامات بزحيلة كم زغط زلوه أرقاقيتهم أمنو زوا هيكوتا محدارات كبابي لبانيان قراشان بعشر 7 مقابي زوغعي هوفلان برد نستحاوسو برتو عزناب أبسب النبراتن قدات كم زوردو وكيل إلينا حبيروم باتب ساعتات دحر غطر زوغعي برتو عزناب أم محدارات كبابي لباني ود 58 عامت عبوب وحيج كوسد من كله أم محدار كبابي قراشا دماشو دي شخفلتات تمرتن كلتا مخزالين زينقوتات مغنطاتو أو وشتو زنابرا متحفتن سنداتن كاب تغمو وزاخم زخونة دايركتر بيت مرت قراشا ممهر محمود أفليتوم أكيد سرح محضر كواب قراشا أتو محمد على آدم بوغنو بتساعد شعات مشيز وقعه وبلان برد نستحاو صبرتوعن زي وقتاون زناب 15 أقواد و5 فرسد محبار نبرتي كابت مساسا لبهرية وحدقان مدحن تنقاقه كزوترو أتحساسي بوهم ظهوركم تعذب تزغط لنا وزايد قيمنا نمكتالكم بخبرنا عدم ዜና
ዜና ወጻኢ ህዝባዊት ሪፐብሊክ ቻይናን አውስትራሊያን ኩል መዳያው ዝምድናን በመድንፋዕ ንናይ ሓባር ረብሓታት ክሰርሓ ቀዳማይ ሚኒስትር አውስትራሊያ አንቶኒ አልባነዝ ፀዊዑ ቀዳማይ ሚኒስትር አልባነዝ ነፃዊት ዝቀረበ አውስትራሊያ ወግዓዊ ውዕደት ምዝፍጽም ዘሎ ሚኒስትር ጉዳያት ወፃኢ ቻይና ዋንጊት ማሊ 20 መጋቢት ኣብ ዝገበሮ ርክብ እዮም ክልቲአን ሃገራት ኬንያ ዘሎ ፍልያት ምትኳር ንናይ ሓባር ረብሓታት ክሰርሓ ከም ዝግባእ ዝሓበረ ቀዳማይ ሚኒስትር አልባነዝ ሃገሩ ምስ ቻይና ዝተፈላለዩ ጽላታት ምትሕባርን ሽርክነትን ከተዕሙቕ ድልውቲ ከም ዘላ ገሊጾም ቀዳማይ ሚኒስትር አልባነዝ ብዘይካዚ ሃገሩን ፖሊስ ሓንቲ ቻይና ከም ተኽብር ደጊሞ ኣነጺሮም ሚኒስትር ጉዳያት ወፃኢ ቻይና ዋንጊ በወገኑ ሃገሩ ምስ አውስትራሊያ ዘለዋ ዝምድና ንምሕያሽ ከምኡውን ኣብ መንጎ ክልቲአን ሃገራት ዳግም ናይ ዘተ ማዕድን ምጅማር ድልውቲ ከም ዘላ ኣነጺሮም አውስትራሊያ ምስ ሃገራት ምዕራብ ምውጋን አንጻር ፖሊስታት ቻይና ከተካይዶ ብፀንሐት ዘመተታት ዝምድና ክልቲአን ሃገራት ባሉታ ከም ተጸልው ጸብጻባት ይረድኡም ዘይምቅዳው አውስትራሊያን ህዝባዊት ሪፐብሊክ ቻይናን ብፍላይ ድሕሪት ምስ አውስትራሊያ ምስ አሜሪካን ብሪጣንያን ዝኣተወቶ አንጻር ቻይና ዘንቀደ ልፍንቲ ኣብ ዝተሓተ ደረጃኡ ከም ዝወረደ ይሕበር ኤውሮጳ ሕብረት ኣብ ልዕሊ ገለ እታዊ ሕርሻ ፍርያት ዩክሬን ከፊላዊ ገደብ ክትግበርን ቀረጽ ክስላዕን ትማል 20 መጋቢት ወሲኖም ኤውሮጳ ሕብረት በኩናት በከቢድ ዝተሃስየ ቁጠባ ዩክሬን ንምድጋፍ ኣብ 2022 ሕርሻዊ ፍርያት ዩክሬን ካብ ቀረጽ ነጻ ዝኾነ መስርሕ ናብ ዕዳጋታት ሕብረት ከኣቱን ዘሕለፈ ውሳኔ ንምንዋሕ ኣብ ዝገበሮ ኣኺባዩ ነዚ ሓድሽ ውሳኔ ሕሊፎም ኣባል ሃገራት ኣብ ሕርሻዊ ፍርያት ፋሱልያ ዓተር መዓርን ካልእ ኣብ ካልኦት ሃገራት ኤውሮጳ ብስሒ ዝፈሪ ፍርያትን ታሪፍ ክስላዕን ተረዳድእን ዘለዋ እዚ ውሳኔ እዚ ነቲ ባሕረስቶት ኣባል ሃገራት ዝግበር ዘሎ ተሪር ተቃውሞታት ክህድኦ ትፅቢት ይግበር ውሳኔ ኤውሮጳ ሕብረት ኣብ ቁጠባ ዩክሬን ሃስያ ከም ዝህልዎ እዩ ዝሕበር 27 ሃገራት ዝሓቁፍ ኤውሮጳ ሕብረት ኩናት ዩክሬን ኣመሳሚሱ ልዕሊ ሩስያ እገዳታት ድሕሪ ምጽንዑ ሩስያ እውን ተመጣጣኒ እገዳታት ከም ዝወሰነት ይፍለጥ ሃገራት ምዕራብ ንሩስያ ንምድኻም ዝወሰደኦ ስጉምታት ብኣንጻሩ ብቐሊል ዘይሓዊ ክሳራታት ኣስዒብለን ከም ዘሎ እዩ ዝሕበር ንዩክሬን ንምድሓን ክካየድ ዝጸንሐ ወታደራዊ ወፍሪ ኣብ ሓደጋ ያቱ ከም ዘሎ ጸሓፊ ምክልኻል ኣሜሪካ ሎይድ ኦስቲን ኣጠንቂቖም ሎይድ ኦስቲን ነዚ ዝገለጸ ኣባል ሃገራት ኔቶ ናብቲ ሃገር ክልእኽኦ ዝግበአን መጠን ደገፍ ከም ዝጎደለ ብምቃስ እዩ ኣሜሪካ ንዩክሬን ንምድሓን ገዚፍ ወታደራዊ ደገፍ ትገብር ከም ዘላ ጠቒሱ ድማ ነቲ ወፍሪ ብውልቃ ክትቅጽሎ ከቢድ ምዃኑ ኣረድዩ ምንካይ ወታደራዊ ደገፍ ሃገራት ምዕራብ ኣብ ወታደራዊ ገስጋስ ዩክሬን ርኡይ ምንቁልቋል ከም ዘሰዓበዩ እቲ ኣሜሪካዊ በዓል ስልጣን ዝጠቅስ ብርክት ዝበለ ኣባላት ኔቶ ንዩክሬን ዝገብሮ ወታደራዊ ደገፍ ልዕሊ ዓቕምን ከም ዝኾነ ብምጥቃስ ከቋርጾ ምዃንን ከጠንቅቓ ጸኒሐን ኣለዋ ኣሜሪካ ኩናት ዩክሬን ካብ ዝውላዕ እንዳሓር ጥራይ ነቲ ሃገር ልዕሊ $100 ቢልዮን ዝግመት ወታደራዊ ደገፍ ከም ዝገበረት ጸብጻባት ይረድኡም ይኹን እምበር እቲ ደገፍ ኩነታት ዩክሬን ካብ ምባእስ ሓሊፉ ድሌታት ሃገራት ምዕራብ ከውሕስ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ ኣሜሪካ ጉዳይ ባሕሪ ደቡብ ቻይና ምትእታው ክትገብር ከም ዘላ ህዝባዊት ሪፐብሊክ ቻይና ኸሲሳ እዚ ዝተገልጸ ብ19 መጋቢት ኣብ ፊሊፒንስ ዑደት ዘካየደ ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ሃገሩን ፊሊፒንስ ኣድላይ ወታደራውን ጸጥታውን ደገፍ ከም ትገብረላ ድሕሪ ምሕባር እዩ መግለጺ አንቶኒ ብሊንከን ኣብ ባሕሪ ደቡብ ቻይና ተፈጢሮም ዘሎ ናይ እጀታ ጉዳይ ምትእሳር ከም ዘለዎ ዝገለጸ ሚኒስትሪ ጉዳያት ወፃኢ ቻይና ሃገሩን ምዕባሌታቱ ብዕቱብ ከም ትከታተሎ ኣረድዮም ጉዳይ እጀታ ባሕሪ ደቡብ ቻይና ንኣሜሪካ ከም ዘይምልከት ዝገለጸት ሚኒስትሪ ኢዳ ካብ ምእታው ክትሕየብ ፀዊዕሎም ህዝባዊት ሪፐብሊክ ቻይና ፊሊፒንስ ማሌዥያ ቪየትናምን ብሩኔይን ኣብቲ ማያዊ ኣካል እጀታ ከም ዘለዎን ዝምኩታ ሃገራት ኮይነን ቻይና ዝዓበየ ክፋሉ ከም ዝብፅሕ እያ ትገልጽ ኣሜሪካ መንጎተን ሃገራት ፈጢሩን ዘሎ ዘይምቅዳው መዝሚዛ ኣብቲ ከባቢ ህላዊያ ተውሕስ ትፅዕር ከም ዘላ ናይ ቀረባ ተዓዘብቲ ይጠቕሱ ህዝባዊት ሪፐብሊክ ቻይና ኣብ ወርሒ እተካይዶ ዘላ ጥፍራዊ ምጽናዕታት ንምስላጥ እትነጥፍ ሳተላይት ብዓወት ከም ዘወንጨፈት ኣፍሊጣ እታ ኣብ ኣውራጃ ሂናን ካብ ዝርከብ መደበር ዝተወንጨፈት ሳተላይት ተፈርተኛታት ኣብ መንጎ ምድርን ወርሕን ከካይድዎን ዝኽእሉ ምልዋጥ ሓበሬታ ተሳልጥ እያ በዚ ድማ እቲ ጠፈራዊ ተልእኾ ህዝባዊት ሪፐብሊክ ቻይና ኣብ ወርሒ እተካይዶ ዘላ መጽናዕቲ ንምዕዋት ሓጋዚ ምዃኑ ብኣጉ ይግለጽ ህዝባዊት ሪፐብሊክ ቻይና ኣብ 2019 ናብቲ ብድነ ዝተሸፈነ ክፋል ወርሒ ሳተላይት ከም ዝለኣኸ ዝፍለጥ ኮይኑ ኣብ 2026 ከምኡውን ኣብ 2028 ናብ ወርሒ ተመሳሳሊ ተልእኾ ከተካይድ መዲባ ኣላ ህዝባዊት ሪፐብሊክ ቻይና ድሕሪ 6 ዓመታት ንጠፈራዊ ጽላት ክትዕብልሎ ከም ትኽእል እዩ ዝእመት መንግስቲ ደቡብ ሱዳን ኣብ ሃገሩ ተኸሲቱ ዘሎ ማዕበላዊ ዋዒ ከስዕቦ ዝኽእል ጥዕናዊ ፀገማት ንምግታእ ኣብያተ ትምህርቲ ንኽልተ ሳምንታት ክዕፅዋ ወሲኖም ከተማ ጁባ ኣብ ትርከበን ከባቢታት ናይ መጠንቀቕታ ኣዋጅ ዘመሓላለፈ መንግስቲ ደቡብ ሱዳን ነበርቲ ሳዕቤናቱ ንምቅላል ዘኽእል ስጉምታት ክወስዱ ፀዊዑ ኢሎም መሰረት ሓበሬታ ሜትሮሎጂ ደቡብ ሱዳን ኣቐዲሙ ትሕቲ 40 ዲግሪ ሴንቲግሬድ ፀንሐ መጠን ዋዒ ኣብዚ እዋን እዚ ልዕሊ 45 ዲግሪ ሴንቲግሬድ በፂሑ ኢሎም እቲ ክስተት ሳዕቤን ክሊማዊ ምምዝባል ምዃኑ ፀብፀባት ይሕብሩ
ከተማ ኒው ደልሂ ብከላ ኣየር ብደረጃ ዓለም ኣብ ቀዳማይ ደረጃ ከም ተሰርዐት ሓድሽ ዝተኻየደ መጽናዕቲ ኣነጺሮም በዚ ድማ እታ ልዕሊ 20 ሚልዮን ህዝቢ ከም ዝነበራ ትግለጽ ከተማ ንራብዓይ ተኸታታሊ ዓመት ብከላ ኣየር ኣብ ቀዳማይ ደረጃ ተሰሪዓላ ቀንዲ ጠንቂ ብከላ ኣየር ኒው ደልሂ ካብ ህንፃዊ ስራሓት ኢንዱስትሪታት ብዝሒ ተሽከርከርቲ ከምኡውን ናይ ሕርሻ መሬት ምስፋሕ ዝግበር ምቅጻል ቁጥቋጣት ከም ዝኾነ ጸብጻባት ይሕብሮ መንግስቲ ህንዲ ብከላ ኣየር ንምግታእ ተረድቱ ውሳኔታት እኳ እንተሕለፈ ዛጌት ብጽኑዕ ኣብ ተግባር ከም ዘይወዓለም ነበርቲ ዝወቕሱ እቲ ብከላ ብዝጠንቁ ማሕበረ ቁጠባዊ ኩነታትን ጥዕናን ነበርቲ ከተማ ኒው ደልሂ ብከቢድ በኣሉታት ተጸሊ ከም ዘሎ እዩ ዝሕበር ነዚ ሰዓት ዘዳለው ዜና መሰናዶ ምንዛም ቀነጥታቱ ደግመልኩም ዝኽሪ መበል 36 ዓመት ምድምሳስ ናደው እዝ ብክብ ዝበለ ድምቀት ተጸንቢሉ ኣብ ጋሽ ባርካ መረዳእታ ልምዓት ጀራዲን ኣብ ግብሪ ንምዕባይ ኣስተምህሮ ተዋሂቡ ኣብ ንኡ ዞባ ሰረጃኻ ብቕዓት ትምህርቲ ንምርጋፅ ዝካየድ ፃዕሪ ኣተባባዕ ውፅኢት ይርከበሎ ቻይናን ኣውስትራልያን ዝምድና ንምድንፋዕ ንናይ ሓባር ረብሓታት ክሰርሓ ቀዳማይ ሚኒስተር ኣውስትራልያ ፀዊዑ ኤውሮጳዊ ሕብረት ኣብ ልዕሊ ገለ እታዊ ምህርቲ ሕርሻ ዩክሬን ከፊላዊ ገደብ ክትግበርን ቀረፅ ክስላዕን ወሲኑ ንዩክሬን ምድሓን ክካየድ ፀንሐ ወፍሪ ኣብ ሓደጋ ይኣቱ ከም ዘሎ ኣሜሪካ ሓቢራ ባርከ ዝኸርኩም ተዓዘብትን ሎማ 521 መጋቢት ፍርቂ መዓልቲ ፍርቃት ተዳለወ ዜና መሰናዶ ተዛዘምሎ ስለምክታልኩም ምስልን በውገና